سلام زي خبركم تخطاتلتي بين تي في نلو محموس إسران حدن ميازيا زيت دالو على توزينات تزلكم متسلخو كم وترك سافت أملباتنا نختكتاتلنا عند عدمكو بقدامنا أرأس زينا منغستي إرترا نروسيا زلو دقف دقيمون مغلات وكيلو نام موسكو كلاقيوم دينمارك سدتنياتاتن حتى التعوبان ناب رواندا نمقعز تزتي حيلتات تقراي كاب كل العفار تغليلهم نموصا قدم كنت اغميطوم امنغو حيلتاتن منغستن اونغن ابز كيد زلو ግጭት حيالو سبات كم زتقتلو تغليصو فرنسا لكل شح وتادرات زتساتفو صعق لمد اب جيبوتي كم زكايدتن ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም መንግስቲ ኤርትራ ንሩስያ ዘለዎ ደገፍ ደጊሙ ንምግላጽ ወኪሉ ናብ ሞስኮ ክልእኺዩ روسيا بلعل يوكرين هو رار دحري مفتصما انصار بهاغراوي محبرسب نزتوسد سغومتታት بوغ زت تقاوم منغست ኤርትራ ደገፉ ደጊሙ ሆነ ምርጋጽ ወኪሉ ናብ ሞስኮ ክልእኺዩ ሚኒስተር ጉዳያት ወጻያቱ ዑስማን ሳልህ ኣብዝ መጽሰውና ሞስኮ በመምራህ ረቡዕ 27 ሚያዝያ ምስ ሩሲያዊ ህመዘኑ ሰርጌይ ላቭሮቭ በመድረኻብ ከዝት ምዃኑ አገልግሎት ዜና ታስሐቢሩ አማኻር ፕሬዝዳንታቱ የማነ ገብረአቡን ኣብ ትርክብ ክርከብ ተጽቢታሎም ኣብቲ ኣብ ሞስኮ ዘካየድ ርክብ ኣብ ፖለቲካዊ ንግዲ ቁጠባ ወፍሪ ትምህርትን ሰባዊ ጽላታት ዘተኮረ ናይ ምትሕጋዝ አርእስታት ከዝትየሉ ምዃኑ ንወኪል ሚኒስትር ጉዳያት ወጻኢ ሩሲያ ማሪያ ዛኮሮቭ በመጥቃስ እቲ አገልግሎት ዜና እንገሊጹ ኣብቲ ዘተዞባውን አህጉራውን ጉዳያት ከምኡ ድማ ሁሉ ኩነታት ዞባ ቀርን አፍሪካውን ክልዓል ምዃኑ እቲ ወኪል ጠቂሳ دنمارك سدتنياتاتن حتى تعوبان ናብ رواندا ንምግዓዝ ትዝቲ መንግስቲ ዴንማርክ ኣሰር እስራኤልን ብሪጣንያን ሲዒቡ حتى تعوبان سدتنياتاتن ናብ روانዳ ንምግዓዝ ይዝት ከምዘሎ ሮይተርስ ሓቢሩ ምስ روانዳ ነካይሮ ዘለና ዘተ ኣተጋብራህ መስርሕ ምግዓዝ ስደተኛታት ዘጠቃልሉ ይኩል ሚኒስትሪ ኢሚግሬሽን እቲ ሃገር ማቲያስ ተስፋይ ነታ አገልግሎት ዜና አረጋጊጹ ኣብ ልዕሊ ስደተኛታት حتى تعوبان ህነጻጊ ፖሊሲታት እታታቱ ዝላህ ዴንማርክ ብዘይ ሕጋዊ መንገዲ ናብ ሃገራን ዝኣቱ ወጻተኛታት በቀዳምነት ናብ ሃገሮም ምጥራስ ከም ካላይ ድማ ዕቁባ ዝሓቱ እንተኮይኖም ኣብ ካላ ሃገር ኣብ ዝተደኩነ ግዜያዊ መጽንሒ ማዕከላት ኮይኖም ጠለባቶም ከቅርቡያ ትደፍእ ዘላ ነዚ ካላይ መደብን ምትግባር ድማ መንግስቲ ዴንማርክ ምስ መንግስቲ ሩዋንዳ ዝዘራረብ ዘሎ ዴንማርክ ምስ ሩዋንዳ ተካይዶ ዘላ ዝርብ ኣብ ግብሪ እንተውዕሉ ስደተኛታትን حتى تعوبان ናብ ካላ ሃገር ንምግዓዝ بيناو سوغومتي زوسدت ናይ ፈለማ አባል ሕብረት ኤውሮጳ ዝኾነት ሃገር ከተከውንያ ካብ እስራኤልን ሊቢያን ዝተመልሱ ብዛሕቶም ኤርትራውያን ዝኾኑ ዜጋታት ሃገራት አፍሪካ ክቅበል ዝጸንሐ መንግስቲ ሩዋንዳ ሕጂ ድማ ካብ ብሪጣንያን ዴንማርክን ንዝገዙ ማዕጾታቱ ምርሓው ሓያሉ ተጣብቕቲ መሰል ስደተኛታት ተቃውሞታቶም የስምዑ ሓይልታት ትግራይ ካብ ክልል ዓፋር ተቐሊሎም ንምውጻእ ቅድመ ኩነት ኣቐሚጦም አቶ ጌታቸው ረዳ ተማለ በትዊተር አብዛሃቡ ሐብሬታ ህላው ኃይልታትና አብ ክልል አፋርነቲ ቁልዑን ህልውን ጸጥታዊ ሓደጋ ንምግታ ዘዓለመዩ በመትከልካ ተወሳኺ ምስሓብ ኃይልታት ትግራይ ካብ አፋር ንጓር ድልዋቲና ኢሉም ኃይልታት ትግራይ ካብ ክልል አፋር ተቀሊሎም ንኽወጹ ግን ዘይተገደበ ረዴት ዝኣተወሉ ስርዓት ክዝርጋሕን ዝተዋረጹ መሰረታዊ አገልግሎት መንግስቲና ቦቶም ክምለሱን ዝብሉ ዝርከቦም ዝተወሰነ ቅድመ ኩነት አስፊሩም ኩናት ትግራይ ካብ ዝጅምራት ሒዙ ኣብቲ ክልል አገልግሎት ቴሌፎን ብራቲ ባንክን ትራንስፖርትን ተዋሪጾም ዝርከቡ ኮይኖም እዚ ድማ ነታ አጋጢሙ ዘሎ ከቢድ ሰባዊ ቅልውላው ዘጋድድ ምዃኑ ተካላት ሰባዊ ረዴት ክገልጹ ጸኒሖም በቀዳምነት እትን ህዝብ ትግራይ ኣዝዩ ኣድላይ ዝኾነ ሰባዊ ረዴት ዝሓልፈሉ ፍሉይ መንገዲ ኮሪደር ክህሉ ከምኡ ድማ ነዚ ክኸውን ዝኽእል ዘተኣማምንን ዘላቕነትን ዘለዎ ስርዓት ክዝርጋሕ ይግባእ ኢሉ ቀረብ ሰባዊ ረዴት ሂደት ናይ ጽዕነት መካይን በዚ መዓልቲ ከኣትዋይን ብዝብል ክውሰን የብሉን ኳድ ኣስናብ ትግራይ ስሩዕ ኩሉን ዘይተገደበ ረዴት ከኣቱ ዝኽእል መስርሕ ክዝርጋሕ ኣለዎ ኢሉም ወሲኹ ድማ ናብ ትግራይ ዝኣቱ ረዴት በሰበ ስልጣን ኢትዮጵያ ድሌት ከኣቱን ከተርፍን ዝኽእል ሰናይ ተግባር ተገይሩ ክውሰድ የብሉን ኢሉም መንግስቲ ትግራይ ነዚ ዘሎ ግጭት ሰላማዊ ፍታሕ ንምርካብ ድልው እዩ ዝበለ አቶ ጌታቸው እቲ ሕሱም ዕጽዋ ትግራይ ክልዓል መሰረታዊ ማሕበራዊ ቁጠባዊ አገልግሎት ናብ ንቡር ክምለስን ከም ቅድመ ኩነት ኣስፊሩ ይርከብ
ቅድሚ ሓደ ሰሙን ሓይልታት ትግራይ ካብ ገለ ተቆጻጺሮም ዝነበሩ ከባቢታት ከም ዝወጹ ገሊጾም ምንባሮም ይዝከር። መራሕቲ ትግራይ ብ12 ሚያዝያ ሓይልታቶም ኤርሪፕቲ ተባሂሉ ካብ ዝጽዋዕ ከባቢታት ዓፋር ለቂቆም ንምውጻእ ዝተወሰነ ሰብኣዊ ረድኤት ንምሕላፍ ዝተበጽሐ ስምዕ ከኽብርን ዘይተገደበ ሰብኣዊ ረድኤት ናብ ትግራይ ምእንቲ ከኣቱን ምዃኖም እዮም ሓቢሮም ነይሮም። ድሕሪ ሂደት መዓልታት ድማ ሰብኣዊ ረድኤት ዝጸዓና 50 መካይን ብሰላም ናብ ከተማ መቐለ ከም ዝኣተዋ ፕሮግራም ምግቢ ዓለም ኣፍሊጡ ነይሩ። እተን መካይን 1000 ሜትሪክ ቶን ስርናይ ጥረምረን 1700 ሜትሪክ ቶን ናይ ጥዕና መኣዛዊ ምግቢ መተሓጻጽብን ከምኡውን 115,000 ሊትሮ ነዳዲ ዝጸዓና ምዃኑን እቲ ትካል ጠቒሱ። እንተኾነ ግን እቲ ክሳብ ሕጂ ዝኣተወ ረድኤት ምስቲ በቲ ኩናት ዝተፈጠረ ከቢድ ሰብኣዊ ቅልውላው ዝዳረግ ከም ዘይኮነን ትካል ረድኤትን ሰብ መዚ ትግራይን ይገልጹ። ኣብ ዝሓለፈ ሰሙን ዝተገብረ ምስሓብ ሓይልታት ትግራይ ዝናደት ኣሜሪካ ካብ ካልኦት ከባቢታት ዓፋሩን እንተወፂኦም ጠቓሚ ከም ዝኸውን ተማሕጺና ምንባራ ይዝከር። ልዕሊ 1700 ሜትሪክ ቶን ሰብኣዊ ረድኤት ናብ ትግራይ ምብጽሑን ጽቡቕ ዜና እዩ ክትብል ገሊጻቱ ነይራ። ኣብ ዝሓለፈ ወርሒ መንግስቲ ኢትዮጵያን ሓይልታት ትግራይን ምግብን ሕክምናዊ ቀረባትን ዘጠቓለለ ሰብኣዊ ረድኤት ናብቲ ክልል ከኣቱ ዕድል ንምፍጣር ሰብኣዊ ምቁራጽ ተጻውኦታት ኣውጆም ነይሮም እዮም። በዘይካዚ ኣብ ክልተ እዋን ዝኣተዋ ውሱናት መካይን ኣብቲ ተጽቢት ዝግበረሉ ሰብኣዊ ረድኤት በዘይ ምቁራጽ ከኣቱ በዘይ ምኽኣሉ ግን ሻغለት ፈጢሩ ይርከብ። ሰላማዊ ፍታሕ ናይቲ ኩናትን ንምርካብ ብሕብረት ኣፍሪቃ ኣሜሪካን ካልኦት ወገናትን ንኽግበር ዝጸንሐ ጻዕርታት ዛጊደ ጭቡጥ ፍረ ኣየምጽን ዘሎም። ምዚ ዝተተሓሓዘ ዜና ኣብ ትግራይ ጽኑዕ ዘሎ ከባብን ዕጽዋን በሰንኪ ዝሰዓቡ ዓጸቦ ትሕቲ 5 ዓመት ዝዕድሚኦም ልዕሊ 1900 ቆልዑ ከም ዝሞቱ ብሰብ ሞያ ሕክምና ናይቲ ክልል ንዝተዳለወ ጸብጻብ ብምጥቃስ ኣሶሺየትድ ፕሬስ ሓቢሩ። እቲ ዝሰዓበ ሞት ካብ ወርሒ ሰነ 2021 ክሳብ ባሕቲ ሚያዝያ 2022 ኣብ ዝነበረ 11 ኣዋርሕ ጥራይ ምዃኑ እቲ ጸብጻብ ኣስሚሩሉ። ኣብ ካልእ ክብጻሕ ዘይተኻእለ ከባቢታት ተደማሚሩ ኣብ ትግራይ ብሰንኪ ዓጽቦ ናይ ዝሞቱ ብዙሕ ቆልዑ ካብዚ ክዘይድ ከም ዝኽእሉን ሓደ ካልእ በዓል ሞያ ሕክምና ነቲ ማዕከን ዜና ኣመልኪቱ። መንግስቲ ኢትዮጵያ ምንቲ ሰብኣዊ ሓገዝ ኩናት ትግራይ ደው ከም ዘበለ ካብ ዝገልጽ ኣስታት ሓደ ወርሑ ዛጊት ናብቲ ክልል ዝኣተወ ረድኤት ካብ 4 ሚታዊት ዝሓልፍ ከም ዘይኮነ ተገሊጹ። ሓይልታት ትግራይ ብወገኖም ረድኤት ብዘይ ዕንቅፋት ንኽበጽሕ ኣብ ክልል ዓፋር ተዋጺሮም ካብ ዝነበሩ ሓደ ከባቢ ክስሕቡን ከለዎም ካብ ዝተረፈ ከባቢታት ንኽወጹን ቁርባት ምዃኖም እዮም ዝሕብሩ። ሓይልታት ትግራይ ብ20 ሚያዝያ ናብ ዋና ጸሓፊ ሕቡራት ሃገራት ኣብ ዝለኣኽዎ ቁልዑ ደብዳቤ ኣብ ትግራይ ተነቢሩ ዘሎ ከበባን ዕጽዋን ክፍታሕ እንተዘይክኢሉ ካልእ ኣማራጭታት ክጥቀሙ ምዃኖም ኣጠንቂቖም እዮም። ህዝቢ ብሰንኪ ከበባን ዕጽዋን በጥሜት ክመውት ስኺኢልና ኣይክንዕዘብን ኢና ዝብለ እቲ ቁልዑ ደብዳቤ እቲ ክውሰድ ዝኽእል ካልእ ኣማራጺ ብዝርዝር ኣየቐመጠን። እንተኾነ እቲ ኣማራጺ መጠነ ሰፊሕ ኩናት ንምቕጻል ዝተፈላለዩ ወሃብቲ ርእይቶ ግምታቶም ይህቡ። ኣብ መንጎ ሓይልታት መንግስትን ኦነግን ኣብ ዝካየድ ዘሎ ግጭት ሓያሎ ሰባት ከም ዝተቐተሉ ተገሊጹ። ኣብ ኢትዮጵያ ኣብ መንጎ ሓይልታት መንግስትን ግንባር ሓርነት ኦሮሞን ኣብ ዝቕጽል ዘሎ ግጭት ሓያሎ ሰባት ግዳያት ሞት መቑሰልትን ከም ዝኾኑ ተገሊጹ። ብፍላይ ከባቢታት ሰሜን ሸዋን ፍሉይ ዞባ ኦሮሚያን ኣብ ዝካየድ ዘሎ ግጭት ብዙሖም ብልክዕ ዘይተነጸረ ሰባት ከም ዝተቐተሉን ብዙሓት ድማ ንብረቶም ረሕሪሖም ከም ዝተፈናቐሉን መንግስቲ ክልል ኣምሓራ ኣረጋጊጹ። ሰራዊት መንግስቲ ኢትዮጵያ ብሚሊሻታት ኣምሓራ እናተደገፈ ኣብ ሓያሎ ከባቢታት ወለጋ፣ ጉጂን ሰሜን ሸዋን ንኦነግ ንምድምሳስ ን30 ናይ መዓልታት ወታደራዊ ወፍሪ ይካየድ ምህላው መንግስቲ ክልል ኦሮሞ ኣብ ዝሓለፈ ሰሙን ሓቢሩ እዩ። ብፍላይ ኣብቲ ምስ ክልል ኣምሓራ ዘዋስን ከባቢታት ክልል ኦሮሞ ዝንቀሳቐሱ ዕጡቓት ናይቲ ብሸኒ ዝፍለጥ ኦነግ ንምህዳን መንግስቲ ኢትዮጵያ ምዱብ ሰራዊት ጥራይ ዘይኮነ ሚሊሻታት ኣምሓራውን ምውፋሩ ነቲ ኩነታት ዘጋድድ ስጉምቲ ምዃኑ ውድባት ኦሮሞ ወቒሰን። ሓደ ካብ ዓበይቲ ፖለቲካውን ተቃዋምቲ ውድባት ኦሮሞ ዝኾነ ኦፌኮ ኣብ ዘውፅኦ መግለጺ ዕጡቓት ኣምሓራ ምስ ክልል ኦሮሞ ናብ ዘዋስነ ዓድታት እናኣተው ይቆጻጽሩን ብምህላዎም ብምምልካት እዚ ዶ ክብል እንተዘይክኢሉ ኣብ መንጎ ህዝብታት ኦሮሞን ኣምሓራን ዝበኣሰ ጽልኢ ዝፍጠርን ጎነጽ ዝዕድምን ክብል ኣጠንቂቑ እዩ። መንግስቲ ኢትዮጵያ አንጻር ግንባር ሓርነት ኦሮሞ ጀሚሮ ዘሎ ኩናት መፍትሒ ጸገም ክልል ኦሮሚያ ከም ዘይከውን ብምዝኻር ፖለቲካዊ ኣማራጺ ከናዲ እቲ ውድብ ብተወሳኺ ኣተሓሳሲቡ። ፈረንሳይ ልዕሊ 2,000 ወታደራት ዝተሳተፉ ጽዑቕ ልምምድ ኣብ ጅቡቲ ኣካይዳ።
أتيكا مفارو ورح مقابيتات حيزو زد تخيده وكريز تسميه لمد حيلتات مدري أيرن بحرن زوها هديوم عزازنا يتاب جيبوتي عسكرو زركب سراويت فرنسا جنرال ستيفان دوبوا أتلمد نفرنسا خقت ما هنزغل هند بتهوي متقعتين مكات زغل مخانو أسمير اللوم عبزوان زي كمنا يوكرين زامسلنا يكونات حرقة عن سلاليو عبزول وان كمزي زامسلن نقول حيلتات زواد لمد مكاد أجد داسي مخانون أت جنرال رديوم إذا خمزي لون كله حيل أير فرنسا عب جيبوتي زا عسكر له مبل 9 عامت تسنبيلوم عبتي مودة ورح مقابيت زتخيلة تسنبل عب جيبوتي عب زركب قوامي وتدرويه معسكر نفرت وجن هليكوبترات زت تساتفقو وتدروي مريت تخايدوم فرنسا عب جيبوتي زنبر بزح سراويت كتوحد انكوان تسنحت عب زوانزي عب قنات سهل سهرة عب تكيرو زلا وتدروي سرحيتات وتدروي هلاوية كتزايده ترأزلام عب جيبوتي عب زوانزي أسات كل تشيح زقم سراويت فرنسا بقوامنة عسكرو يركب كابز التفلالي أهدوتات زد تواتس سراويت فرنسا دمه ببقوانو عب جيبوتي وتدروي لمد خكاير يرأى زخبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم